ካብ ስራሕ ናብ ገዛ መጽእ ሰበይቲ ኣብ ክሽነ ጸኒዓትን ማለት እዩ ደቂ ከኣኒ ኣብ ሳሎን ይጻወቱ ነይሮም ሽዑ ምስ ኣቦይ ተዳዊለ መጽእ ምኽንያቱ ኣቦይ ገንዘብ ንኽሰደሉ ሓቲትና ማለት እዩ ኣብ ገዛና ከኣኒ እንተደኣ ዝኾነ ይኹን ሰብ ሓወላ ድልዩ ኣነን ሰበይተይን ኢና ተራዳሪና ንሰደሎም ነርና ማለት እዩ ኣብቲ እዋን ንሱ ግን ናብ ክሽነ ኣትየ ናብ ሰበይተይ ነቦይ ገንዘብ ክሰደሉ ኢለ ሕቶ ምስ ኣቕረብኩላ ዝገበረቶ እንተደኣ ነይሩ ከንፈራ እንዳረምጠጠት ኣስናና እንዳሓርቀመት ናይ ገዛእ ሽግርና ኣለና ኣብዚ ሰዓት እዚ ናብ ዝኾነ ይኹን ሰብ ሰሊ ክንሰድድ ኣይንኽእልኒ ኢና ኢላ ትምልሰለይ ማለት እዩ ድሓር ኣነ ዝበልኩዋ መልሲ እንተደኣ ሃልዩ ነቦይሲ ካባይ ንላዕሊ ዝሕውለሉ ሰብ ዋላ ሓደ የለን ስለዚ ንዓይ እዩ ዝፅበ ዘሎ ብዘይካይ ከዓ ዝሰድድ የለን ካባይ ሓሊፉ መን ክገብረሉ ኢለ ምስኣ ዳርጋ ቆይቆን ተክል ማለት እዩ እቲ ዘሕዝነኒ ነገር ነቦይ ምስዳድ ዘይምስዳድ ዘይኮነ እዚ ብሙሉእ ቆይቁይ እዚ ኩሉ ህኮት ቶም ደቂ ክሰምዕዎ ምኽኣሎም ማለት እዩ ካብኡ ንንዮ ግን ከምዚልና ክንቅፅል ስለ ዘይንኽእል ክንገብሮ ዝግባአና ክንገብር ኣለና እዚ ግን ንሓዳርና ንናብራና ንደቅናን ብዘይጎድእ መንገዲ ክኸውን ከሎ ጽቡቕ ምዃን ስለ ዝተረዳእኒ ክንዘራረብን ንመጻእ ከኣኒ ከምዚ ዓይነት ጌጋ ንኸይንጋግን ኣስተምህሮ ቀሲመ ክንገብሮ ዝግባአና ከኣኒ ጌርና ክሳብ ሕጂ 7 ዓመት ጌርና ኣለና ዳርጋ 6 ዓመትን ገለና ኣብ ጀርመን ኣብ ስደት ካብ ንወፅእ ከኣኒ ልዕሊ 10 ዓመት ጌርና ኣለና ብሓባር ካብ ነቕመጥ እውን ከምኡ 11 ዓመት ማለት እዩ እቲ ንዓና ዝጠቕመና ወይ ከዓ እቲ ንዓና ኣብ ሓዳርና ኣብ ናብራና ኣብ ኣተዓባብያ ደቅና ብፍላይ ከኣኒ ንሕና ኣብ ንስድራ ንሕግዘሉ እዋን ዝመጽእ ቅርሕንቲ ዝመጽእ ባእሲ ከመይ ጌርና ክንፈትሖ ከም ንኽእልን ብኸመይ ከ ንስድራና ንዓና ብዘይጎድእ መንገዲ ክንሕግዞም ከም ንኽእል ሎማዓንቲ ክንዘራረብ ኢና ብዙሓት ስድራ ቤታት ነዚ ግጭት እዚ ይፈልጥዎ እዮም ኣብ መንጎ ናይ ባዕሎም ሓላፍነትን ኣብ ዓዲ ናይ ዝቕመጡ ስድራ ሓላፍነትን ተሰኪሞም ዝነብርዎ ናብራ ኣዝዩ በዳሂ እዩ ኣብ ዲያስፖራ ንነብር ኤርትራውያንሲ ውላድ ዘለዎም ይኹን ውላድ ዘይብሎም ሰብ ሓዳር ይኹኑ መጻመቲ ጥራይ ናብ ኤርትራ ይኹን ካብ ኤርትራ ወፃኢ ናብ ዝስደድ ገንዘብ ወይ እውን ናብ ስድራና እንሕግዞ ብናይ ብዘጋጥም ፋይናንሳዊ ምስሕሓብ ማዕር ሓዳር ኣብ ምብታን ከም ዝበጽሕ ንኹሉና ኤርትራውያን በዳህ ዝኾነ ናብራ እዩ መጻምቲ ይኹኑ ሰብ ሓዳር ዝምድንኦም ኣብ ሓደጋ ከየውደቑ ከመይ ገይሮም ነቲ ዘለዎም ጸጋ ወይ ከዓ ነቲ ዘለዎም ገንዘብ ናብ ስድሮኦም ክሕግዙ ከም ዝኽእሉ ክውንነት ባህሊ ሕብረተሰብና እንታይ ይብል ኣብ ሕብረተሰብና ስድራ ቅድስቲ እያ ወለድናን ሰፊሕ ስድራ ቤትናን ንዓድናን ምድጋፍ ክብርን ግቡእን ክድገፍ ዝግብኦ ሰናይ ነገር እዩ ሓዳርናን ናብራናን ደቅናን ብዘይጎድእ መንገዲ ክኸውን ከሎ ከዓ ዝያዳ ቅዱስ ይኸውን ምኽንያቱ ኣብ ሕብረተሰብና ሓድሕዳዊ ምድግጋፍ ኣካል ባህልና እዩ እዚ ክኸውን ከሎ ግን ንዓና ንስድራና ነቶም እንዕብዮም ዘለና ደቅና ከዓ ብሓፈሻ ብዘይጎድእ ክኸውን ከሎ ዝያዳ ቅዱስ ይገብሮ ማለት እዩ ብሓባር እምበር በበይንኹም ውሳነታት ምውሳን ኣቋርፁ ትሰድዎ ገንዘብ ናብ መን ብዘይገድስ ካብ ነንሕዲኹም ምድግጋፍን ካብ ነንሕዲኹም ምክብባርን ንላዕሊ ኣገዳሲ ክኸውን ብፍጽም የብሉን ማለት እዩ እንተደኣ ተራዳዲኹም ክትሰዱ ዘይትኽእሉ ተኾንኩም ንስኹም ተባይስኩም ዘይኮንኩም ክትሰዱ ዘለኩም እቲ ምስዳዲኹም ክተቋርፅዎ ዘለኩም ማለት እዩ ምኽንያቱ ንስኹም ብሓባር ክትከባበሩ እንተዘይክኢልኩም ብዘይ ክሲ ክትዘራረቡ እንተዘይክኢልኩም ክንደይኹም ክትሰዱ ናይ ባጀት ውጥን ክተውፅኦ እንተዘይክኢልኩም ናብራኹም ኣብ ሓደጋ ከኣትዩ ማለት እዩ እዚ ድማ ብጭቡጥ ክንደይ ክትሰዱ ከም ትኽእሉን ናብ መን ክትሰዱ ከም ትኽእሉን ዝርዝር ሓሳብ ክህልወኩም ክኽእል ኣለዎ ማለት እዩ ገብርዎ 4 ግብራዊ ፍታሕ ቀዳማይ ንወለዲኹም ይኹን ንቤተሰብኩም እትሰድዎ ገንዘብ ውሱን ወርሓዊ ባጀት ከተቐምጡ ክትክእሉ ኣለኩም ማለት ወርሓዊ ክንደይ ክትሰዱ ትኽእሉ ወይ ከዓ ክንደይ ክትውፅኡ ትኽእሉ ኣብ ወርሒ
ውጥን ናይ ባጀት ክትውፅኡ ክትክእሉ ኣለኩም ማለት እዩ ካልኣይ እቲ ትሰድዎ ገንዘብ ክልቲኹም መጻምቲ ብሓባር ክትውስኑ ክትክእሉ ኣለኩም በበይንኹም ዘይኮነ ክትውስኑ ብሓደ ተራዳዲኹም ክትውስኑ ኣለኩም ሳልሳይ ኣብ ህፁፅ ኩነታት ናይ ሓባር ምዝርራብ ናይ ሓባር ምዝታይ ጌርኩም ንዓኹም ብዘይጎድእ መንገዲ ክትሕግዙን ንዓኹም ኣብ ሓደጋ ብዘይእቱ መንገዲ ነቲ ኣብ ሓደጋ ዘሎ ሓውኹም ሓፍትኹም whatever ዝኾነ ይኹን ሰብ ክትሕግዝዎ ክትክእሉ ኣለኩም ሳልሳይ ምስጢራዊ ምዝዋር ገንዘብ ወይ ከዓ ብሕቡእ ምሕዋል ኣቋርፁ ናተይ ምዕፀዊ መልእኽቲ ወለድና ደገፍ የድልዮም እዩ ደቅና ከዓኒ ንሕና ብሰላም ክንነብር የድልዮም እዩ ፍቅርና ከዓኒ ወይ ከዓ ሓዳርና ከዓኒ ሰላም የድልዮ እዩ ጽኑዕ ስድራ ቤት ከዓ ኣብ መንጎ ሰብኣይን ሰበይትን ምክብባርያ ትጅምሩሞ ኣብዚ ንሕና ሰላም እንተሃሊና ንወለድናን ንስድራናን ንሕብረተሰብናን ካብቲ ሕጂ ንገብሮ ዘለና ንላዕሊ ክንድግፍ ንኽእል ኢና ስለ ዝተኸታተልኩምኒ ኣዝየ የመስግን ክሳብ ድሓር